ሰላም ሰላም ዝኸበርክን ኣሕዋተይ፣ ከመይ ትቕንያ? ኩላትክን ኣብ ዘለኹኖ ጽቡቕ ቀኒኽን ክትኮና ተስፋ እንዳገበርኩ ንኹላትኩም ማለት እዩ። ወላ ወዳት ኣሕዋትና እውን ኣይረሳዕኩኹምን። ከመይ ቀኒኹም? ኣነ ብወገነይ ጽቡቕ ቀኒ ኣልሓምዱሊላህ። ለንቅነ ቁሩብ ጥፍእ ኢለ ቀኒ። ኩላህና ከም ዝንፈልጦ እምበኣረይ ሳመር ስለ ዝነበረ ቆልዑ ድማ ኣብ ገዛ ስለ ዝኾኑ፣ ቪድዮ ክትስእል ኮነ ወላ ኤዲት ክትገብር ኣይገድፉኻን እዮም። ብዙሕ ኣቴንሽን እዮም ዝደልዩ። ሕጂ ግን ትምህርቲ ተጀሚሩ ስለ ዝኾነ፣ እንሻኣላህ ከምቲ ናይ ቀደም ቪድዮታት ክንእቱ ክንጅምር ኢና ማለት እዩ። ሕጂ እምበኣር ኣብዚ ኣብ ዙ ኸይድናሉ ዝነበርና ማለት እዩ። ኣብኡ ቁሩብ ስእሊ ስኢለ ነይረ። ከምዚ ናይ ዓድና ቤት ገርግሽ ማለት እዩ። እዚኣ ብንኣሽቱና ኩላህና ኸይድናዮ ኢና፣ ትዝክርኦ ተኾነ ኢኽን። ቆልዑት ኮንካ ቤት ገርግሽ ደይከደ ዳርጋ የለን፣ እዚ ኸዓ ከምኡ ማለት እዩ። ናብ ዙ ዝወሰድናሎም መዓልቲ ነይሩ ማለት እዩ። እምበኣረ ኣብዚ ዓዲ ነቶም ቆልዑት ክትብል ኢኻ መምኽኔታ ጌርካ ከምዚ ትዛወር ንዓኻ ማለት እዩ። ከምዚ ንቆልዓ ክብላ በልዓ ዝዓይነቱ ማለት እዩ። መምኽኔታ ጌርካ ኣብኡ ቆልዑት ክዛወሩ ገለ ኢልካ ንዓኻ እውን ትቕይር ማለት እዩ። ማለት ትወፅእ፣ ሓድሽ ቦታታት ትርኢ። ኣብዚ ሕጂ ብጣዕሚ እዩ ደስ ዝብለካ እቲ ድምፂ ናይቲ እንስሳታት ማለት እዩ። ኩሉ ኣብዚ ዳርጋ ዝበዝሕ ሰብ ምስ ደቁ ቆልዑ ንኣሽቱ ሒዙ ዝመፀ ማለት እዩ። ንዓኣቶም በቃ ሓድሽ ነገር ስለ ዝኾነ ነቶም እንስሳታት ከዓ ብኣካል ክርእይዎም ከለዉ ኣዝዩ ጽቡቕ ዝኾነ ስምዒት እዩ ዝፈጥረሎም። በቃ ብጣዕሚ እዮም ድሕጎሱ። ወላ ንዓኻ ከማኒ ደስ ዝብለካ እዩ። ሓንሳብ ሓንሳብ ከማኒ ከምዚ ሕጂ ርኢኻዮ ደይ ትፈልጥ እንስሳ ክትርኢ ከለኻ ከምዚ እዚ ሕጅስ ፍሉይ ዓይነት መልክዕ ዘለዎ ኣነ ንመጀመርታ ግዜ እየ ዝርኢ ዘለኹ። እዚ ኾነ ካልእ እውን ሓደ ዝረኣኾ ኣሎ እቲ እንስሳ ርእዮ ደይፈልጥ ወላ ብቲቪ ኹን ብኻልእ ኹን ርእዮ ዘይፈልጥ ማለት እዩ። ብዙሕ ነገር ኢኻ መቸም ትርኢ ወይ ትላለ። ብኣካል ከምዚ ክትከይድ ከለኻ ብጣዕሚ ደስ ዝብለካ ማለት እዩ። ከምኡ ጌርካ ከዓኒ ንዓኣቶም ካብቲ ገዛ ተውፅኦም ማለት እዩ። ኣብ ገዛ ብጣዕሚ ስለ ደሰልችዎም፣ ኣሽንኳይ ንዖም ንዓና ከማኒ ኣብ ገዛ የሰልችወካ እዩ። ግን ብሕልፊ ኣብ ክረምቲ ማለት እዩ፣ ይቕሬታ፣ ኣብ ሳመር ማለት እዩ፣ ኣብ ገዛ ስለ ዝኾኑ ሓድሽ ሓድሽ ይደልዮም ማለት ክወፁ ደልዩ ክዛወሩ በቃ ኮፍ ከብሉኻ ይደልዩን እዮም። ሒዝካዮም ኢኻ ትወፅእ። ኣብ ግዜ ትምህርቲ እኳ ካብ ትምህርቲ ደኺሞም ይመፁ፣ ክድቅሱ፣ ከፅንዑ ወይ ሆምወርክ ክሰርሑ እቲ ግዜ ቀልጢፉ እዩ ድሓልፍ። ኣብ ሳመር ግን ብጣዕሚ በቃ ቢዚ እዮም ዝገብሩኻ። ንስኻትክን ከ ከመይ ሕሊፍክንኦ ሳመር? ኩላትክን ናበይ ናበይ ኬድክን? ፀሓይ ኸሊእኽን? ከምዚ እምበኣረይ ከምዚ ትሪኦ ዘለኽን ሕልፍ ሕልፍ ኢለ እየ ስኢለዮ። ዳርጋ ድበዝሕ ኣይሰኣልኩን። ብጣዕሚ ምስኦም ቢዚ ነይረ ማለት እዩ። ሓደ ሓደ እየ ስኢለ። ብጣዕሚ እዩ ደስ ዝብለካ። ከምቲ ቀዲመ ዝበልኩኽን እቲኦም እንስሳታት ከምዚ ክትሪኦም ከለኻ ብጣዕሚ ማለት ኣብ ቲቪ ጥራሕ ትሪኦም ደለዉ ገለ ብኣካል ክትሪኦም ከለኻ ምግዛፎም ኮይኑ ምዕባዮም ናይቶም እንስሳ ወይ ፍሉይ ነገር ክትርኢ ከለኻ ብጣዕሚ እዚ ኣፈጣጥራና ወይ ናይ ተፈጥሮ ረብስ ከመይ ማዕረ ክንደይ ጽባቐ ኣለዎ ኣብ ኩሉ ክትርኢ ከለኻ እቲ ኣፈጣጥራና ብጣዕሚ እዩ ድገርመካ። ብጣዕሚ ደስ ዝብለካ ማለት እዩ። ከም ትሪኦ ዘለኽን እዚታት እምበኣረይ እቶም ሓደገኛታት ዝኾኑ እንስሳታት ከም በዓል ኣንበሳ ኮይኑ፣ እዚ ሕጂ ድቢ ማለት እዩ። ካብቲ ሰብ ርሕቕ ዝበለ እዮም ገይሮሞ። ገሊኡ ድማ ብቤትሮ ነይሩ። ምኽንያቱ እቶም እንስሳታት ብጣዕሚ ሓደገኛታት ስለ ዝኾኑ፣ ጉድኣት ገለ ከየውርዱ ኣብ ሰብ ማለት እዩ። ርሕቕ ዝበለ ሕጂ እዚ ወላ ጋሂሉ እንከሎ ግን ኣብ መንጎ ከምዚ ትሪኦ ዘለኽን ከምዚ ጸድፊ ድመስል ኣለዎ። እሳቶም ብቐሊሉ ከም ዘይመጹ ማለት እዮም። እዚ ሕጂ ድቢ እዩ ረኣዮ። ብጣዕሚ ገዚፍ የፍርሓካ። ከምኡ ነይሩ። ኣብ ገሊኡ ድማ ብቤትሮ ማለት እዩ። ካልእ እውን ነይርዎ ከምዚ ሕጂ እዚ ትሪኦ ዘለኽን እዚ ባቡር ማለት እዩ ናይ ቆልዑ፣ ኣብኡ ፍቲ ቦታ ኣኹሊላ ትወስደካ ማለት እዩ። ኣጋጣሚ ከማን ኣብቲ ቦታ ድኸድናሉ፣ ብጣዕሚ። ብጣዕሚ በቃ ደበና ቁሪ ገለ እዩ ነይሩ። ጥቓ ባሕሪ ስለ ዝነበረ ብጣዕሚ ቁሪ ነይሩ። ካብዚ ክንብገስ ከለና ካብቲ ቦታና ፀሓይ ነይሩ፣ ብጣዕሚ ፀሓይ ነይሩ፣ ሙቐት ነይሩ። ኣብኡ ምስ በፃሕና ግን ቁሪ ኮይኑ ደበና ጥቓ ባሕሪ ስለ ዝኾነ ማለት እዩ። ከምዚ ትሪኦ ዘለኽን ሳመር ከማን ኣይመስልን ይብኡ። እዚ እምበኣረይ ኣብታ ባቡር ትረኣኽና ቀዲምክን ኣብኣ ተሰቒልና ማለት እዩ። ከምዚ ትሪኦ ዘለኽን ተኳለና ኣላ። ከምዚ እምበኣረይ ከም ዝብልኩን ሕልፍ ሕልፍ ኢለ እየ ስኢለዮ። ብዙሕ ነይሩ ደይ ሰኣልክዎ። ናብኣቶም ናብቶም ቆልዑ ኣቴንሽን ስለ ዝደልዩ ወላ ኣብ ደገ እውን ሙሉእ ሙሉእ ክትገድፎም ኣይትኽእልን ኢኻ። ኣብዚ ዓዲ ትፈርሕ ኢኻ ብጣዕሚ። ኣብ ስደት ኮንካ ቆልዑ ከይጠፍኡኻ፣ ካባኻ ከይርሕቁ ማለት ልብኻ ሙሉእ ናብኦም ክኸውን ኣለዎ። ደገ ሒዝካዮም ክትወፅእ ከለኻ ኣብዚ ከዓ ብዙሕ ሰብ ስለ ዝነበረ ናብኦም ብዙሕ ኣቴንሽን ይደልዮም ወላ ኣብ ደገ ማለት እዩ። ከምዚ እምበኣረይ እዚአን ከዓ ረጋቢት ስለ ዝኾና ከምዚ ሬተ ሬተ ድመስል ወይ ከም ዝትሪኦ ዘለኻ ማለት እዩ። ከምኡ ገይሮም ሸፊኖሞ መታን ከይነፍራ ማለት እዩ። ብጣዕሚ ቀረባ እዩ። በቃ ክትሪኦ ከለኻ ሲ ከምዚ ምሳኻ ደሎ ኮይኑ እዩ ዝስማዓካ። እዚ ትሪኦ ዘለኻን ስለ ዝነፍሩ ኣብ ከምዚ ሬተ ሬተ ደለዎ ሓፂን እዮም ገይሮሞ። እዚ እምበኣረይ እቲ ቦታ ድበልኩኽን ማለት እዩ። ረኣዮ፣ እዚ ኩሉ ፀሓይ ዝነበረ ኣብኡ ምስ በፃሕና በቃ ቁርን ደበናን እዩ ኮይኑ። ረኣዮ፣ በቃ ክንፀንሕ ከማን ኣይከኣልና። ናብዚ ሲ ብሕልፊ ብጣዕሚ እዩ ቁሪ ነይሩ። እቲ ቦታ ክትሪኦ ድምፁን ገሊኡን ብጣዕሚ እዩ ደስ ዝብለካ ናይቲ ባሕሪ ማለት እዩ። በቃ ሪላክስ ኢኻ ትኾን ኣብኡ ኮይንካ። ከማን ከምቲ ቁሪ ዝነበሮ ከማን ሰብ ኣሎ። ንሕና ሰብ ዝፀንሓና ይመሰለና ናብዚ። ሕልፍ ሕልፍ ኢሉ ግን ከምዚ ትሪኦ ዘለኽን ሰብ ኣሎ። እቲ ቦታ ብጣዕሚ በቃ ኣነ ብጣዕሚ እየ ፈትየዮ። ረኣዮ፣ ደስ ክብለካ። ኣብዚ መፂኻ በቃ ሪላክስ ኮንካ ኢኻ ትኸይድ። ኩሉ ስትረስካ ገለኻ ኩሉ ኣራጊፍካዮ ኢኻ ትኸይድ። ብጣዕሚ ባሕሪ ዘለዎ ሓይሊ ናይ ሪላክስ ድገብረካ ብጣዕሚ እዩ ዝገርመካ። ከምዚ እምበኣረይ እዚታት ምስ ወዳእና ማለት እዩ። ሕጂ እንዳተመለስና ማለት እዩ ንገዛ። ከምዚ ሕጂ ትሪኦ ዘለኽን ኣብቲ ርሕቕ ኢሉ ደበና ኣሎ፣ ኣብዚ ከዓኒ ፀሓይ ኣላ። ሕጂ ካብኡ እንዳወፀና ክንከይድ ከለና ከዓኒ እንዳተመለስና ማለት እዩ። እታ ፀሓይ ከምቲ ዝነበረቶ ፀኒሓትና፣ ብጣዕሚ እዩ ዝገርመካ። ስብሓንላህ ኣብ ሓደ ግዜ ክልተ ወይዘር ማለት እዩ። ከምዚ እምበኣረይ ገዛ ምስ ተመለስኩ ከዓኒ ሕጂ ድራር ክሰርሕ ኣትየ ማለት እየ። ኣብ ደገ ፀኒሕና ኣብ ገዛ ምስ ኣትኻ ቆልዑ ስለ ዝጠምዩ ወላ ንሕና እውን ደገ ተኒርካ ኣብ ገዛ ኣትኻ ክትበልዕ ትደሊ ኢኻ። ብኸምኡ እምበኣረይ ድራር ክሰርሕ ኣትየ ማለት እየ። እዚኣ ሕጂ ቅልጥፍቲ ድራረይ ሰሪሐ ብናይ ደርሆ መልሓጭ ዝገበርኳ ማለት እዩ። እዚ ካብ ፍረጃ ኣውፅአዮ ፀኒሐ መኺኽለይ ማለት እዩ። ክሳብ ኣብኡ በፂሕና ንመፅእ በረድ ኣብ በረድ ስለ ዝነበረ ማለት እዩ። ሓፂበ ንዕኡ ብለሚንን ጨውን ገይረ ሓፂበ እምበኣር ከምዚ ገይረ መቲረዮ። ከም ድደለናዮ ጌርና ክንመትሮ ንኽእል ኢና። ዳሕራይ እምበኣር ሕጂ ኣብ ባዴላ ማለት እዩ ቁሩብ ዘይቲ ገይረ ነቲ ዘይቲ ቁሩብ ኣሞቕ ከብሎ እየ። ምኽንያቱ እቲ ደርሆ ኣብኡ ክንገብሮ ከለና መታን ብዙሕ ማይ ከይነዝዕ ማለት እዩ። ሕጂ እምበኣረይ ከምዚ ገይረ ነቲ ደርሆ መልሓጭ ምስ ገበርኩ፣ ሕጂ ብዚ ግድን ኣይኮነን መልሓጭ ክንገብር፣ ወላ ናይ ሰለፍ ድዩ ካልእ ናይ ደርሆ እውን ክንጥቀም ንኽእል ኢና። ከምዚ እምበኣረይ ከምዚ ትሪኦ ዘለኽን ሕጂ ቁሩብ ሓዊ ከህርሞ እየ ነቲ ደርሆ እንዳሕበርና ማለት እዩ። እቲ ዘይቲ እምበኣረይ ቁሩብ ርስን ክብል ኣለዎ ድበልኮ ነቲ ማይ ከይነዝዕ ናይቲ ደርሆ ማለት እዩ። ሕጂ እምበኣረይ ቅመማት ክገብረሉ እየ። ናይ ኣታኽልቲ ማጂ ገይረሉ ማለት እየ። ቀፂለ ከዓኒ ፃዕዳ ሽጉርቲ ማለት እዩ፣ ጥሑን ወይ ከዓ ፍሬሽ ክትጥቀማ ትኽእላ ኢኽን። ከምኡ ድማ በርበረ ጸሊም ገይረሉ ኣለኹ። ኣብ መጨረሽታ ከዓኒ እዚ ናይ ህንዲ ቅመም ከሪ ፓውደር ገይረሉ ኣለኹ። ፓፕሪካ ከዓ ረሲዐ፣ ፓፕሪካ እውን ገይረሉ ኣለኹ። ነዚኣተን ምስ ገበርና እምበኣር ሕጂ ብሓንሳብ ክንሓዋውሶ ኢና። ሕጂ ብዚ ጨው ኣይገብረሉን እዩ፣ ምኽንያቱ ኣብቲ ማጂ እቲ ናይ ኣታኽልቲ ማጂ ማለት እዩ፣ ናቱ ጨው ስለ ዘለዎ ጨው ኣይንጥቀምን ኢና ኣብዚ። እንተ ደኣ እሱ ዘይብልክን እውን ጨው ጥራሕ ክትገብራሉ ትኽእላ ኢኽን፣ ወላ ሓንቲ ጸገም የብሉን። ሕጂ እምበኣረይ እቲ ጣዕሚ ናይቲ ቅመማት ክወስድ እምበኣር እንዳሕበርና ማለት እዩ ክበስል ክንገድፎ ኢና። ብጎኒ ከዓኒ ሕጂ ኣብዚ ባርበሮንን ሽጉርትን ክመትር እየ ናብኡ ድኸውን ማለት እዩ። ኣማታትራ ደቂቕ ኣይኮንኩን መቲረዮ፣ ቁሩብ ኣፍርይ ኣፍርይ ኣቢለ እየ መቲረዮ። ኣብዚ ኣነ ክልተ ሕብሪ ተጠቂመ ኣለኹ። ሓንቲ ቀጠልያ፣ እታ ሓንቲ ድማኒ ከምዚ ኣራንሾኒ ዓይነት ማለት እዩ። ንዓኣተን እውን ከምኡ ገይረ ኣፍርይ ኣፍርይ ኣቢለ መቲረየን ኣለኹ። ነንእሽተይ ከዓ ገዲፈሉ ኣለኹ ማለት እዩ። ካብ ኩሉ ነቲ ካልእ መስርሒ ዝኾነና ማለት እዩ። ከምዚ ገይረ እምበኣረይ እዚኣተን ኣዳልየን ኣለኹ። ሕጂ ከምዚ ትሪኦ ዘለኽን ናብቲ ደርሆና ክንገብሮ ኢና። እዚኣ ከዓኒ ዳርጋ እቲ ቅመማታ እንዳሰተየት እያ ማለት እያ። ሕጂ እምበኣረይ እቲ ኣቐዲምና ሽጉርትን ባርበሮን ድመተርናዮ ኣብ ማእከል ክንገብሮ ኢና። ኣብቲ ማእከል ቁሩብ ቦታ ክፍት ክፍት ኣቢልና ማለት እዩ። ምክንያቱ ማይ ከይነትዕ ናይቲ ቅመማት፣ ይቕሬታ፣ ናይዚ ሽጉርትን ባርበሮንን ማለት እዩ። ከምዚኣ ጌርና ሓንሳብ ቁሩብተይ ሓዊ ክሳብ ዝሃርሞ ኣብቲ ማእከል ክንገብሮ ኢና። ከምዚ ትሪኦ ዘለኽን ግዜ ኣይወስደሉን እዩ። ኦልሬዲ ኣብ ማእከል፣ ኣብቲ ማእከል ሓዊ ስለ ዝገበርናዮ ቀልጢፉ እዩ ሓዊ ዝሃርሞ። ቀጺልና እምበኣረይ ቁሩብ ከምዚ ሙት ክብል ምስ ጀመረ ኣብቲ ምስቲ ናይ ደርሆና ምስኡ ክንሓዋውሶ ኢና። ሕጂ ቀጺልና ርግኦ ክንገብር ኢና። እዚ ከባቢ 2 ማንካን ፈረቓን ገይረሉ ኣለኹ። እዚ ኖርማል ርግኦ ማለት እዩ። ጣዕሚ ዘይብሉ ርግኦ ማለት እዩ። ቀጺለ ከዓ እዚ ናይ ማስተር ተጠቂመ ኣለኹ። እዚ ንባኒ ድልከይ ማለት እዩ። ኣነ ብዚ ተጠቂመ ዘለኹ ዲጃን ማስተርድ ማለት እዩ። ከምዚ ገይረ እምበኣር ኣብኡ ምስ ሓዋወስኩ ሕጂ ናብ ኩሉ ናብቲ ደርሆና ናብቲ ሽጉርቲ እቲ ባርበሮኒ ሕውስውስ ከነብሎ ኢና። ናብ ኩሉ እቲ ጣዕሚ ክኸይድ ማለት እዩ። ከምዚ ትሪኦ ዘለኽን ሕብሩ ከማነይ ሕፍስ ዝበለ እዩ ድመስል። ከምዚ ትሪኦ ዘለኽን ኣዝዩ ፍሉይ ጣዕሚ ወላ ተጨና እውን ይህቦ ማለት እዩ። ኣብዚ እንተ ደኣ ደሊኽን ጉዕ ክትገብራሉ ትኽእላ ኢኽን ከም ምርጫኽን ማለት እዩ። ኣብ ጎኒ ናይ ናቱ ከዓኒ ኣብ ካልእ ድስቲ ማለት እዩ። እዚ ከዓ ብደቂቕ ድመተርኮ ሽጉርቲ ካብቲ ባርበሮኒ ደትረፍኮ ከዓኒ ካብ ክልቲኡ ክንገብር ኢና። ጻዕዳ ሽጉርቲ ከዓ ማለት እዩ። ነዚአን ሓንሳብ ኣብ ሓዊ ቅሉ ክነብለን ኢና። እዚ ሕጂ መስርሒ ኪንዋ ድኾነና እዩ። ከምዚ ጌርና ከዓኒ ክሳብ እቲ ሽጉርትና ሓንሳብ ሓዊ ዝሃርሞ ቁሩብ ሙት ትብል ማለት እዩ። ነቲ ጻዕዳ ሽጉርቲ እውን ክሳብ ድመከልና ማለት እዩ። ኣብ ሓዊ ክንህርሞ ኢና። እዚኣ ከዓኒ ከምዛ ትሪኣ ዘለኽን ናይቲ ርግኦ ዝገበርናሉ ናብ ኩሉ ጣዕሚ ክወስድ እንዳጸናሕና ከነሕብሮ ኢና ማለት እዩ። እዚ ሕጂ ናይ ቅልጡፋት ክንሰርሕ ከለና ማለት ኣብ ገዛ ክንሰርሕ ከለና ክልተ ሰለስተ ድስቲ ጌርና ኢና ንሰርሕ። ናይ ታህዋኽ ማለት እዩ። በብሓንቲ ንሰርሕ ኢና። እዚ ከዓ ኣብ ገዛ ድሰርሖ ዝነበርኩ ስለ ዝኾነ እየ ኣብኡ ከለኹ ስኢለ እየ በብሓደ ደይኮነ ማለት እዩ። ከምዚ ከዓኒ ንዕኡ መባልዕቲ ስለ ዝኾነ ከዓ ከምዚ ሕጂ እዚ ሩዝ ደይኮነ ሎማዓንቲ ኪንዋ እየ ክጥቀም። እዚ ኪንዋ ኩላትክን ትፈልጦ ኢኽን። ልክዕ ከምዚ መሸላ ድመስል ኮይኑ ደቐቕ ዝበለ ማለት እዩ። እዚ እቲ ጻዕዳ፣ ቀይሕ እውን ኣሎ። ሕጂ ነዚ ኣጽሬ ክሓጽቦ እየ። ተለኽን ሓጺበ ምስ ሓጸብኮ ኣጽፊፈ ማለት እዩ። ኣብቲ ኦልሬዲ ቆሊናያ ዝጸናሕና ሽጉርቲ ባርበሮን እንደሎ ጻዕዳ ሽጉርቲ ኣብኡ ክገብሮ እየ። በቲ ጎኒ ከዓ ነታ ስጋና እንዳራና ማለት እዩ። ሕጂ ከምዚ ንቕጽ ምስ በለት እቲ ማያ ናይቲ ርግኦ ማለት እዩ። ንቕጽ ምስ በለ እዚኣ ሕጂ እኺላ ኣላ ማለት እያ። ከዲንና ብጎኒ ከነጽንሓ ኢና ክሳብታ ኪንዋ ትበስለልና ማለት እዩ። እዛ ኪንዋ እውን ብዙሕ ግዜ ኣይወስድን እዩ። ከምዚ ገይረ ሓንሳብ ሓዊ ህርም ምስ ኣበልኮ ልክዕ በቲ ድዓቀናዮ ኩባያ ብኣ ከዓ ማይ ንገብረላ ማለት እዩ። ሓንቲ ኩባያ እንተ ደኣ ዓቂና ኪንዋ፣ ሓንቲ ኩባያ ከዓ ማይ ማለት እዩ። እዚ ሕጂ ከም ሩዝ ኣይኮነን፣ ቀልጢፉ እዩ ዝበስል። ማይ ምስ ገበርናሉ ሕጂ ዝሑል ማይ ገይረሉ፣ ኖርማል ናይ ቡምባ ማለት እዩ። ምስ ገበርኩሉ ማጂ ናይ ኣታኽልቲ ገይረሉ፣ ከምኡ ድማ በርበረ ጸሊም ማለት እዩ። እዚአን እምበኣር ብሓንሳብ ሓዋዊሰ፣ እዚ ሕጂ ኣብ ህድእ ዝበለ ሓዊ እዩ ክበስል ዝደሊ። ሓዊ እንተ ደኣ ዕሪና ዓው ኣቢልናዮ ከይበሰለ ከሎ እቲ ማይ ስለ ዝውድእ መመሊስና ማይ ክንውስኽ ኢና ማለት እዩ። እንተ ደኣ ኣህድእ ኣቢልናዮ ሓውና ብጣዕሚ ታሕቲ ጌርናዮ ግን ቀስ ኢሉ እዩ ድበስል ከምዚ ትሪኦ ዘለኽን ማለት እዩ። ሕጂ ክበስል ከሎ ከዓ ልክዕ ከምዚ ብቁልቲ ከምኡ እዩ ድመስል፣ ከምዚ ዝኾነ ነገር ፃዕዳ ናይ ብቁልቲ ከምኡ የውፅእ እዩ። ከም ዝበሰለ ከዓ ብከምኡ ክንፈልጦ ንኽእል ማለት እዩ። ኣብ መጨረሽታ እምበኣረይ ከምዚ ትሪኦ ዘለኽን እዚኣ እታ ደርሆና ማለት እዩ። እዚኣ ከዓ ብጎኒ ሳላጣ ብላዕሊ ፈታ ቺዝ ገይረሉ ማለት እዩ። እዚኣ ከዓ እታ ኪንዋ ማለት እያ። ኩለን ኣዳሊናየን ኣለና። ከምዚ ትሪኦ ዘለኽን ኣብ ሓፂር ግዜ ድስራሕ እዩ፣ ግዜ ኣይወስድን እዩ ማለት እዩ። ኣብ ሓፂር ግዜ እዚኣ ጌርካ ቀልጢፍካ ድዳሎ ዓይነት መግቢ እዩ። ብዙሕ ግዜ ኣይወስድን እዩ፣ ናይ ተህዋኽ ድኸውን እዩ። ከምዚኣ ጌርና ከዓኒ ድራርና ሰሪሕና ማለት እዩ። እዚ ከዓ ቅያር ኸውን ማለት እዩ። ኩሉ ግዜ ሩዝ ገለ ስለ ንገብር ማለት ቅያር ኾነና። ኪንዋ ብጣዕሚ ፎኪስ እዩ ብሕልፊ። ከምዚ ንድራር ገለ ክኸውን ከሎ ከዓ ብጣዕሚ ደስ ዝብለካ፣ ምክንያቱ ኣይከብደካን እዩ፣ ፎስ ኢልካ ክትድቅስ ትኽእል ማለት እዩ። ከምዚ እምበኣረይ ኣብ መጨረሻ ናይዛ ቪድዮ በፂሐ ኣለኹ። ፈቲኽንኦ ክትኮና ተስፋ እንዳገበርኩ፣ እንተ ደኣ ደስ ኢልክን ምስ ኣሕዋትክን ምስ መሓዙትክን ሼር ግበሮ ኢኽን። ሳብስክራይብ ደይገበርክን ከዓ ሳብስክራይብ ብምግባር ፋሚሊ ናይዛ ቻነል ክትኮና ዓድመክን ማለት እየ። ከምዚ እምበኣር ኣብ መጨረሻ በፂሕና ኣለና። ክሳብ ብካልእ ቪድዮ ድምለሰክን ከዓ ንኩላኻትክን ኣብ ዘለኹሞ ሰሰናዩ።